ካልእ ከ እንታይ ኣለዉ እዞም ሳይኮፓት ዝበሃሉ ካለዉ እዞም ሳይኮፓት ዝበሃሉ ከዓ ኣዝዮም ደረቐኛታት እዮም ሓሰውቲ እዮም ትዕቢታውያን እዮም ኣንነት ዝጨነው እዮም ከቢድ ትራውልን ኢጎ ዘለዎም ንሰባት ሃርት ናጎብሩ እዮም ዝነብሩ ኣጋጣሚ ኮይኑ እዞም ሰባት እዚኦም ብዙሕ ዓወታት ይበፂሖም ዕዉታት እዮም ማለት ብትምህርቲ ይኹን ብስራሕ ይኹን ብካልእ ፀብለል እዮም ግን ናብኡ ንኽበፅሑ ከዓ ብዙሕ ናይ ካብ ስድሮኦም ድዩ ወይ ካብ ከባቢኦም ሓገዝ ብሰባት እዮም ዝኸዱ ንኣብነት በስካላ ትህቦሞ ናብ ሓደ ክዲቡ ከለዉ ስቴፕ ዘድልዮም ነገር ስለ ዘሎ ይበፅሑ እዮም እኮ ኣብቲ ላዕሊ ምስ ከዱ ግን ንዓኻ ኣይቆፅሩኻን ከማል ነታ ስካላ ሒዞም እዮም ዝኸዱ ቆሪፆም ምክንያቱ ንስኻ ምስኦም ክትወዳደር ምእንቲ እዚኦም ናይ ገዛእ ርእሶም ረብሓ ዳ እምበር ናይ ካልእ ዝግድሶም ኣይኮኑን ጨካናት እዮም ርህራሄ ዝበሃል የብሎምን ኣብ ሓዳር ክቆሙ ይክእሉን እዮም ኣብ ሓዳር ተሃልዮም ከዓ ነታ በዓልቲ ቤቶም ወይ መፃምቶም ብሌም እንዳገበሩ በቃ ፓቶሎጂካል ላየርስ እዮም ከምዚ ብዙሕ ዳውን እንዳገበሩ እዮም ዝነብሩ ምስ ደቆም በዓልቲ ቤቶም ብዙሕ ነገራት ማለት እዩ ጠብለቃት እዮም ከዓ ከምዛ ነፋሓይቶም ቂር እዮም ዝብሉ ኣብ ኩሉ እዮም ዝኣትዉ ኣብ ሃይማኖት ተኸይዶም በቃ ቃል ኣምላኽ ዋላ እታ መፅሓፍ ቅዱስ ጫፍ ተኣንቢቦማ ኮይኖም ዝወድኡዋ ኮይኖም እዮም ዝዛረቡ ከምዚ በለ ኢሎም ሰበኽቲ ኮይንካ እያ ትረኽቦም ኣብ ፖለቲከኛታት ተኸይድካ መራሕቲ ኮይንካ ትረኽቦም በቃ ከምዚ ኩሉ ፖለቲክስ ፈልቲ ኮይኖም እዮም ዝዛረቡ ብዛዕባ ኣብ ሕክምና ሆስፒታል ተኸይዶም ከዓ ደኳትር ኮይኖም ፀንሑካ እዞም ሰባት እዚኦም ኮነ ኣቶም ሞያ እኮ ይኮነ ግን ኣብ ኩሉ እዮም ዝኣትዉ ጠብለቃት እዮም ዘይኣትውዎ ቦታ ዳርጋ የለን ፃዕዳ ሽጉርቲ ዳ ንብሎ ከምኦም እዮም ሕጂ እቲ ናቶም ግን እንታይ ፀገም የቕሬታ ባህልቲ ይኮኑን የቕረ ምባል ንዖም ዓብይ ድኻሚ ምክንያቱ ከምዚ እቲ ዝፈጥርዎ ነገር ወይ እቲ ዘምፅዎ ሜላ ንዓቶም እንታይ ብዝተኸኣለ መጠን ነቲ ሰብ ወይ መፃምቲ ንበሎ ብሓዳርቲ ኮይኑ ሕጂ ነታ ሰበይቲ እንዳሓሰወ ተረጋጋሚ እንዳሓሰወ ለውጡ ዘይብሉ ቅሬታ እንዳበለ ግን ካብ ውሽጢ ዝብል ኣይኮነን ሜላታት ትፈጥር መታለሊ ብዙሕ ነገራት እዮም ዝፈጥሩ ነቲ ዝደልይዎ ንክረኽቡ ካብቲ ወይ ኣብ ዝምድና እንድሕር ሃልዮም ከዓ ክዛረቡ ከለዉ ኣንነት እዮም ዘብፅሑ ኣነ እኮ ከምዚ ኣነ እኮ ፈልጠከ ንዓኺ ንስኻ እኮ ከምዚ ኢኺ ንሳቶም እሙናት ኣይኮኑን ነቲ ሰብ ግን ስለ ብዙሕ ምርምር ዝገብሩ ድዩ ዋላ እንታይ ብዘይገድስ ናቶም ወፂ ፀኒሒት መፃምታ ድዩ ወይ ከዓ መፃምትኻ ወፂያ ነይራ ይፈልጥ ከምዚ ዶ ክትገብር ከይድኪ ኣቲ ፅቡቅ ገይረ እኮ ዝፈልጠክ ንኣኺ ኣቲ ከምዚ ኣሸገርቲ እዮም ሕጂ እዚኦም ተዳ ከምዚ ዓይነት ባህሪ ከም ዝኾነ ተዳ ፈሊጥካዮም ምስኦም ንክትነብር ዘሎ ተኽእሎ ከቢድ እዩ ኣብ ሓዳራ ውላድ በፂሕኻ ግን ኣጋጣሚ ከምዚ ዓይነት ባህሪ ተዳ ድሕርካ ፈሊጥካዮም ኮንካ ብዛዕባ ናይ ምስ ሓደ ሳይኮፓት ባህሪ ዘለዎ ሰብ ከመይ ጌርካ ክትነብር ትኽእል መፅናዕቲ ከድልየካ እዩ ፅቡቕ ነገር ናይ እዚኦም ከዓ ቴራፒ ተዳ ተሓጊዞም ክመሓሽ ተኽእሉ ኣለዎም እንተዘይ ኮይኑ ግን ኣዝዮም ኣሸገርቲ እዮም ንዓኻ ዲስትሮይድ ገብሩካ እዮም ብትንትን ኣቢሎም ምክንያቱ ክትሓልፎም ይኹን ከተብሎም ይኹን ኣይደልዩን እዮም ኣዝዮም ካብ ኣተዓባብዮም ድወይ ካብ ቻይልድሁድ ሒዞሞ ዝመፁ ነገር ማለት እዩ ሕማቕ ባህሪ ኣለዎም ትራውማ ክኸውን ይኽእል ወሬቨር ብዙሕ ፀገማት ኣለዎም ስለዚ ከምዚ ምዃኖም ተዳ ወይ ከምዚ ዓይነት ሰብ ትፈልጥ ተሃሊኻ ነቲ ናቱ ሜላ ፈሊጥካ ወይ ካብኡ ርሓቕ ክትርሕቆ ዘይትኽእል እንተኮይኑ ንኣብነት ፋሚሊ መንበር እንተኮይኑ ካብ ስድራኻ ሓውኻ ሓፍትኻ እንተኮይኑ ስካልካ መጠ ቴራፒ ትሰዶ በዓል ቤት ክትኮይኑ ከዓ ከምኡ ናብ ቴራፒ ንክኸይድ ሓገዝ ዝገብር ኣድላይ እንተዘይኮይኑ ግን ከምዚ ክመሓይሽ ዝኸውን ከምዚ ደገለ መለ እንተዘይኮይኑ የቕሬታ እንዳበለ ንዓኺ ብየቕሬታ ከፅግበኪ መጨረሻ ህይወት ክትብተኺ ስለዚ ክንጥቀቐሎም ይግባአና ከምዚኦም ዓይነት ሰባት ካልእ እንታይ እዩ እቲ ሶም ዝጥቀሙሉ ገለ ሜላታትካ መደንገፅ ይመስሉ በቃ ከብድኻ ዝበልዕ ዘረባ ይዛረቡ በከልቲ ሕብረተሰብ እዮም እኮ ገለገለ ሰባት ኣብዚ ሶሻል ሚድያ ሪኢኹሞም ትኾኑ እዮም በከልቲ ሕብረተሰብ እዮም ግን በቃ ምፅእ ኢሎም ሃንደበት ከብድኻ ዝበልዕ ምስኪናይ ገርሂ እንተኾንካ ብፍላይ ቅኑዕ ሰብ ሕልና ዘለካ ሰብ ተኾንካ ከዓ መሊስካ ኢኻ ትታለልብኦም ትድንግፀሎም ወይ ዝሓወይ ወይ ዝሓፍተይ ትብል እዚኦም ግን ነቲ ዝደልይዎ ንምርካብ ዝጥቀሙሉ ሜላ ዳ እምበር ከምኡ ስለ ዝኾኑ ጥራይ ኣይኮኑን
እዚኦም ኣዝዮም ኣሸገር ሰባት እዮም ነዚኦም ፈሊጥና ሕጂ ክንጥቀቐሎም እዩ ዝግባአና ፍላይ ኣብዚ ሕጂ ግዜ ዝበዝሕ ሰብ ከምኡ ኮይኑ ስማዕን ኣሎ ፍላይ ዞም ዩቲበር ኣድዮም ካልእ ስለዚ ከምዚ ዓይነት ባህል ዘለዎም ሰባት እንተደኣ ሃልዮም ኣብ ከባቢና ክንጥቀቐሎም ይግባአና ብካልእ ተሰክሳ ንራኸብ ተሰናይናኹም ባይ